أزي أقلو التلفزيون إيرتراي كم يتوعد خبركم تعذبتنا نلو محمود شعت تحساس فرق معلتم فرقانس تدالو زينا ومسنادو حيزنا لكم قريبنا لنا مكتتالكم زعدم تصفالت مبرهاتي بقاند نتبتاتو فيلم تمال بستقبل مرمراتات اسرا زيغاتات بكورونا فيروس ملكافهم كرقاقص كله عصرت حدا دما تفانيهم كان حقي مسرح تكبار مسرتاويان حقتاتن تكنولوجي ناقلدوت فتحن زبل سمينارات انجيدو كوميشن بحالن سبورتن فدرشنات كينو زباون هاقران ودرا زطمت عيو كالسلاسلات صويعو اب مالي بمدقعت شوعات ابالات عقب سلام سراويت حبرات هاقرات تغطيلهم روسيا ناب كل عيرا كم ستتصقع عن زقلت التنفرت وقع فرنسا كم زملسة تفليتا اب اسبانيا تخصيتو بزلو بردن ورجن زعبلو كترك ازحي ناي متنقاطه حبريتا تمحلاليفو حبريتا كاب مينستر طعنا تمالي اب موشبن ممرمرن ماكلات زباطات ماكلن دبوبن بستغبره ناي لابراتوري مرمراتات اسرا زيغاتات بكورونا فيروس ملكافوم ترغاغيصلهم نساتهم 13 كاب ممرمري ماكلات زبا ماكل كوينم ادراشوم كلته كاب مايچهوت كلته كاب غدايف ها حدا دما كاب عد غعداد بيت غرغس اخريا معسكر دندن صصرات عد نفاس تيرافولو غزاباندان دقمحرن كمون شوعت كاب ممرمري ماكلات زبا دوب مالت 3 كاب مندفرا كلته كاب دواربا كلته دما كاب عد غيهم إذا خمسين كله كورونا فيروس ترخيبهم مع هوسبيتال زوا معقل تعقيبهم كن كجبر لهم صنعوا عصرت حدا زيجاتات حاويهم تفانيهم بز مسرت تغلال لاعوطري بكورونا فيروس تلفو زيجاتات قصابلومي شوعت شحن حمشتميتن صلاسان سلستن بزيحلهم شوعت شحن سلستميتن عسران كلتن كابزيهم حاويهم استفانو سوسان كلتن بموت استفليو 140 شعتن دما جناب هوسبيتالات تعقيبهم زركوبيهم مينستر عنا شمون تتحساس كلت شحن عسران حدن كان حقي تمالي شمون تتحساس مسرح تكباره مسرتاو يعني حقتات كمون تكنولوجين اقلدوت فتحن زبل كلت السمينارات تبدراش زبا ماكل ينجدو غازيت انيا دانايت قبري وزدالو تصابصاب يوناس ابراهام كاروبايو اب كولج نقدن محبراوي سنفلتتن عبد غيح ممهر حقي اتوصلنا يولداب مسرح تكباره مسرتاويان حقتات بزبل ارستي اب ذهبوا سمينار اب كلتشن 15 استحتمو مسرتاويان حقتات ايرترا مسرحات متعرراي كل سلطانن سياميتاتن ابيات فردي سرعه مغابايان موسان سلطان اخبرت حقن موساخ عناقص وي موكسيتات كمون ارتعتن قالن زملكت مسرحات كسجر سلازنبرو ازي مسرحات ازي زازيمو اب كلتشن 22 بوقعي كوج مخانو حبيرو ندحرم واج بزملكت دما توصلناي نقل اوارح زقصل مسغاغر اوان كم زهلو ازي دما نتتصنح اسرار حفتحي ناب تحدش نمسغار اكلات صتا بيت تمرت حقن من محداراتن نتغباراونتو غبو مدلاواتن خغبرو اتحقي بستفلالي قانقاتات كترغوم سلازلو كمون زي تصاففو غدايات نمحد كم زخونه ابنتات اسنيو ارديو سلامنتاي ناغلناي مسغاغر غزي نغبر دلنا خبت زوجلو معلتي زخون اوارح كون سلستور حقون خل شدشت ورح كون خل توم نايزي كيلاتات وسينوم كنغرنايم ግን ስለምንታይ ይቆም خدلينا مستحستو مستعينت نايزن كودس زخيدي قاتي مسغاغر غزي زدلينا دلو ስለምንታይ ሓደ እቲ ሕጊ መርትዖውን ጎን ዚ ተኣዊጁ ምውፁ ስለ ዝኾነ እሞ ኣብቲ ሲቪላዊ ስርዓትን ኣብቲ ገበናዊ ስርዓትን ከዓ ሙሉእ ዘይኮነ ናይ መርትዖ አንቀጻት ስለ ዘሎ ብዙሕ እዩ ግን ሙሉእ ስለ ዘይኮነ ብዓይኒ ሕጊ መርትዖ ንሪኦ ከለና ንኡ ኣውፂና ኣብቲ ሕጊ መርትዖ ክነእትዎ እሞ እቲ አንቀጻት ክስተኻኸል ስለዚ መጀመርታ ነቲ ሕጊ መርትዖ ናይ ምልላይ ግዜ ምክንያቱ ኣብ ንድፊ ጥራይ ዘሎ ቅድሚ ብዙሕ ዓመታት ጥራይ ናዕሊልና ኣሎ ከም ዝግርዎ እዚ ተሰብቃሪዩ ተዳልዩ ኣንቢቡ ምእንቲ ክጸንሕ ምክንያቱ ኣካል ናይ መጋባእያና ኮይኑ ክቅፅል ስለ ዝኾነ ንኡ ንምድላው ግዜ ከድልየና ነቲ ሕግታት እውን ብዙሕ ስለ ዝገበረ ሕጂ 6 ዓመት ስለ ዝኾነ ንድፊ ስለ ዝኾነ ብዙሕ ሓይራናያን ክንከውን ንኽእል ኢና ቁሩብ ዝክር ክነብሎም እንቲ ነዚ ምድላው ኣና ብፍላይ ነቶም ፕሮፌሽናልስ ደይኮነ መሻርክቲ ከዓ ኣለውና መዓይቲ ክንብሎም ንኽእል ኢና
ንኣብነት ኣካላት ጸጥታ ኣለዉ ምምሕዳራት ኣለዉ ቤት ትምህርቲ ሕጊ ኣሎ እዚኦም ዝመሰሉቶም ቀጥታ ምሳና ዝሰርሑ ንኣብነት ንሓነ ካብ ቤት ትምህርቲ ሕጊ ብኡ ኢና ክንምህር ብኡ ክንምህር ስለ ዝኾንና ካብ ሕጂ ንኔው ክንላለዮ ክንጸንሕ ቅዳሓት ክንቅርብ ነቶም ተምሃሮና ብኡ ክነዳልዎም ክንሓስብ ግዜ ክህልወና ስለ ዘለዎ እግርኩም ክንከይድ ስለ ዘለና ንዕና እውን ናይ ምድላው ግዜ ከድልየና እዩ ማለት እዩ ሳልሳይ ኣብ መስርሕ ዘሎ እሞ ኣብ ምጅማር ትግባር ናይዞም ኣዋጃት ዘይተወደአ ክጸንሕ ዝኽእል ጉዳያት ክነውሕዶ ምእንቲ ቴክኖሎጂን ኣገልግሎት ፍትሕን ዝብል ሰሚናር ዘቕረበ ኣቶ ኢሳያስ ተኽለዝጊ ድማ ኤሌክትሮኒካዊ ስርዓተ ፍትሒ ገስጋስ ጉዳያት ኣብ ኣብያተ ፍርድን ኣብያተ ጽሕፈት ምኽባር ሕግን ንምቁፅጻርን ንምምእዛንን ስሉጥነት ርሕውነትን ግሉጽነትን ስራሕ ንኽህሉ ከምኡውን ጉዳያት ብጽፉፍ መንገዲ ንምስናዶም ዘኽእል ኣገባብ ከም ዝኾነ ብምጥቃስ ስርዓተ ፍትሒ ኤርትራ ነዚ ከም ዝኽተል ንምግባሩ ይስራሕ ከም ዘሎ ሓቢሩ ንብልጫታቱ ብዝምልከት ኣቶ ኢሳያስ ወረቐት መሰረት ዝገበረ ስርዓት ናብ ዲጂታላዊ ኣገባብ ብምስግጋር ወጻኢታት ተገልገልቲ ንምንካይ ሓበሬታ ብብቕዓት ንምምሕዳር ኣብ ምልዋጥ ሓበሬታ ዝፍጠር ጌጋታት ንምጉዳል ኣብ መስርሕ ፍርዲ ዝረኣዩ ዕንቅፋታት ንምልላይን ዝተማለየ ስታቲስቲካዊ ሓበሬታ ንምእካብን ከም ዘኽእል ኣረዲዩ እቶም መሰረታውያን መትከላት ስርዓተ ሕግናናትና እቶም ፕሮሲጀርስ ንብሎም ናይ ሲቪልን ናይ ገበንን ማለት እዩ ኣብ ስሉጥነት ኣብ ርሕውነት ኣብ ከምኡውን ኣብ ግሉጽነት ዝብል ካብቶም ቀንዲ ናይዚ ጉዳይ እዚ ኣርእስቲ እዮም ማለት እዩ ስለዚ በዚ ጌርካ ክትረኻኽበሉ ትኽእል ኢኻ ማለት እዩ ነዚኦም ብምሉእነት ኣባይታ ንምትግባሮም ዝዓለመ ወረቐት መሰረተ ዝገብረ ስርዓት ብዲጂታላዊ ኣገባብ ብምትካእ ማለት እዩ ነዚ ድማ እቲ ወጻኢታት ተገልገልቲ ብዝተዓጻጸፈ ክቕንሰልና ይኽእል ማለት እዩ ከምኡውን በብእዋኑ ዝምስራሕ ሓበሬታ ብብቕዓት ወይ ካቲ ኤፊሽንትሊ ማኔጅ ንምግባር የኽእልና ማለት እዩ ካልእ ጉዳያትና ብጽፉፍ መንገዲ ምስናድ ማለት እዩ እዚ እንድሕር ነስተውዕል ኮይና እቲ ናይ ኣብዚ ምርኢት ዝቐርብ ዘሎ እቲ ወረቐት ናይ ብናይ ግዜ ናይ ምዕራግ ተኽእሉ ኣብዚ ናይ ኤሌክትሮኒካዊ ናይ ሰማይን ምድርን ፍልልይ ማለት እዩ ኣብ ኤርትራ ካብ 2008 ናትሒዙ ብመጠኑ ክስራሓሉ ዝጸንሐ ዲጂታላዊ ምሕደራ ጉዳያት ንዝተደለቡ ተመክሮታት ብምግምጋም ምስ ኩነታት ሃገርና ዝመጣጠን ረቑሒታት ንምምላእ ውሁድ ስራሕ ይካየድ ከም ዘሎ እውን ገሊጹ እዚ ከምዚ ኢሉ እንከሎ ብምኽንያት ቅነ ሕጊ ተምሃሮ መባእታ ኣብያተ ትምህርቲ ዞባ ማእከል ብዝግብኦም ሸነኻት ሕጊ ተኸስኪሶም ንኽዓብዩ ብስእሊ ዝተሰነየ ኣስተምህሮ ተዋሂቦም ወኪል ኤሪና ናዝሬት በይን ዘዳለወቶ ዜናዊ ጸብጻብ ልዋም ተኽለ ሚኒስትሪ ፍትሒ ብምኽንያት ሕግን ህንጸት ሃገርን ብዝብል ቴማ ካብ 6 ክሳብ 11 ታሕሳስ ዘካይዶ ዘሎ ቅነ ሕጊ ንተምሃሮ መባእታ ኣብያተ ትምህርቲ ዞባ ማእከል ኣስተምህሮ ወዲቡ ኣብቲ ትማለ 8 ታሕሳስ ዝተዋህበ ኣስተምህሮ እቶም ተምሃሮ ኣብ ዘለውሉ ዕድመ ክፈልጥዎን ተኸስኪሶም ክዓብዩሉን ዝግብኦም ሸነኻት ሕጊ ብተንቀሳቓሲ ሰለስተ ሰነየ መግለፂታት ብክኢላታት ተዋሂብዎም ካብ ሚኒስትሪ ፍትሒ ኣዋሃዲ ኮሚቴ ቅነ ሕጊ መንእሰይ ሰብሪ ኢብራሂም ኣብ ዝሃቦ ሓበሬታ ዕላማቲ ናብ ተምሃሮ ዝቐንዐ ኣስተምህሮ ሕጊ ድሕሪ ምግላጽ እቶም ተምሃሮ ዘርኣይዎ ተገዳስነት ነቲ ጎስጓስ በብደረጅኡ ብሰፊሑ ክስራሓሉ ዘተባብዕ ከም ዝኾነ ሓቢሩ እዚ ናይ ሎሚ ዝወዓለ ንተምሃሮ መባእታ ዝምልከት ኮይኑ ንዖም ዘገድስ ዝበልናዮ ብመልክዕ ኣኒሜሽን ዝተዳለወ መደብ ነይሩ እዚ ትሕዝቶ ናይዚ ኣኒሜሽን ድማኒ ንሕግታት ተምሃራይ ከምኡውን ብዛዕባ ሕጊ ዘሎ ኣፍልጦ ወይ ዝያዳ ሓበሬታ ንምሃብ ንተምሃሮ ኣብ ኣብያተ ትምህርቲ ኮነ ኣብ መዓልታዊ ህይወቶም ምስ ስድራቤት ምስ ኩሉ ናይ ሕብረተሰብ ዘሎ ተምሃራይ ከመይ ዓይነት ዲስፕሊን ተኸቲሉ ክኸይድ ከም ዘለዎ ዘእንፍት መደባት እዩ ነይሩ ማለት እዩ ካብ ጨንፈር ሚኒስትር ትምህርቲ ዞባ ማእከል መምህራን ተኽላይ ገብረዝገን ሰመራ ኣማኑኤልን ብግድኦም እቲ ኣስተምህሮ ንተምሃሮ ኣዝዩ ኣገዳሲ ምዃኑ ብምጥቃስ ተምሃሮ ኣብ ንኡስ ዕድሞኦም መረዳእትኦም ንኽዕብዩ ከምዚ ዓይነት ኣስተምህሮታት ኣገዳሲ ስለ ዝኾነ ቀጻልነት ክህልዎ ተላብዮም እዞም ህፃናት እዚኦም ዝዓብዩን ሰረትን ናይ ኤርትራ ስለ ዝኾኑ ከምዚ ጌርና ንህፃናት እንዳበራትዓና እንዳምሃርና እንተደዓቢናዮም ሃገራውነት ይድልድል ስነ ስርዓት ይኽበር ድሓረይካ እሙናትን ትኩራትን ዜጋታት ኮይኖም ዓብዮም ምስናይ ካልእ ዓለማት እውን ከተወዳድሩ ከለኻ ብሉፃት ብትምህርትን ብስነ ስርዓትን ኮይኖም ንሃገሮም ዘገልግሉ ውፍያት ይኾኑ ማለት እዩ ከምዚ እውን ኤግዚቢሽን እንዳኸፈትካ በብዓመቱ ክካየድ
ጽቡቕ ምኽንያቱ ነቶም ቆልዑ ንሕጊ ኣፍልጦም ንኽዓቢ ነቲ ሕጊ እንድሕር ፈሊጦም ወኸዓ ዝያዳ ካብቲ ገበን ዝኦቱ ነገር ክኣቱ ኣይኽእሉን ምኽንያቱ ድሮ ፈሊጦሞ ስለ ዘሎ እንታይ ሰዓብን ስለ ዝፈልጦ ካብኡ ንኽእለዩ ጽቡቕ ስነ ምግባር ኮይኖም ንኽዓብን ብኡ መጠን ድማ ንሃገር እውን ረብሓ ኣለዎ ተምሃሮ ድማ ዝተዋህቦም ኣስተምህሮን ብመልክዕ ተንቀሳቓስን ድርቕን ስእልታት ዝተዓዘብዎም ምርኢትን ዓብ ጦብላሕታ ከም ዝፈጠረሎም ብምጥቃስ ኣብ ዝቕጽል ደረጃታት ትምህርትን ዕድመን ኣፍልጦምን ንቕሓቶምን እናዕመቑ ብሕጊ ከም ዝመላለሱ ገሊጾም ሕጊ እንታዩ ብኸመይ መጽ ኣይፈልጦ ነይረ ኣብዚ ምስ መጻኹ ግና ዝተምሃርናዮ ሕጊሲ ኣብዚ ምስ ረኣናዮ ብፊልም ይኹን በዚ ዝረኣናዮ ኩሉ እቲ ሕጊ እንታይ ምዃኑ ተገሊጽለይ ሕግታት ናይ ትምህርትን ናይ ክፍልን ከተዘግብር ከም ዘለካ ገለ ካብቲኦም ሕግታት ሓንቲ ኣኒሜሽን ፊልም ካብተን ዝፈትወንካ ኣኒሜሽን ፊልም ኣርዮም ብዙሕ ደማ የርአ ስለዚ ቀጽልዎ ኸብሎም ዝኽእል ኮሚሽነር ባህልን ስፖርትን አምባሳደር ዘመደ ተክለ ፌደሬሽናት ኪኖ ዞባውን ሃገራውን ንጥፈታት ናብ አህጉራዊ ውድድራት ዝጠመተ ዕቱብ ዕዮ ከሰላሰላ ጸዊዑ ጨንፈር ኮሚሽን ስፖርት ዞባ ማእከል ተማልሸሞንተ ተሐሳስ ዓመታዊ ገምጋም ስራሕ ብዘካየደሉ አምባሳደር ዘመደ ምንጭ ምዕባለ ስፖርት አብያተ ትምህርትን ፌደሬሽናትን ምዃነን ጠቂሱ እቲ ገምጋም ንዝነበረ ድኽመታትን ብልጫታትን ብዕቱብ ጠንሚቱ ንዝበለጸ ዓወት ዝዓለመ ክኸውና ዘኻኺሩ ኣብቲ ወከልቲ 13 ፌደሬሽናት ሓለፍቲ ስፖርት ኣብ ንኡስ ዞባታትን ክለባትን ከምኡውን ዕድመ ዝተገብረሎም ስፖርታውያን ዝተረኽብሉ ገምጋም ኣብ 2021 ብደረጃ ዞባ ሃገርን ዓለምን ዝተኻየደ ውድድራት ብመንጽር ዝተረኽበ ዓወት ዝነበረ ድኽመትን ዝተረኣየ ሕፅረትን ዘብርህ ጸብጻባት በብዓውዱ ቀሪቡን ክትዕ ተኻይዱሎን ኣብ ዝተኻየደ ዘተ ሕቶም ዕሩይነት ሱታፍየ ደቂ ኣንስትዮ ኣብ ኩሎም ዓይነታት ስፖርት ብሓፈሻ ኣብ ግራስሩት ድማ ብፍላይ ብደረጃ ዞባ ልዑል ጠመተ ክወሃቦ ተራን ኣበርክቶን ሕብረተሰብ ኣብ ምዕባለ ስፖርት ድማ ክዓዘዝ ለበዋ ቀሪቦም ኣብ መወዳእታ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድሪያስ ኣስመሮም ኣብ ዘስምዖ ቃል ስፖርት ሃገር ትሕበነሎም ተካእ ተወዳዶታት ኣብ ምምልማል ልዑል ተራ ስለ ዘለዎ ኩለን ፌደሬሽናትን ንኡስ ዞባታትን ንዕብየትን ምዕባለን ስፖርታዊ ንጥፈታት ዘይሕለል ጻዕሪ ከካይዳ ኣተሓሳሲቦም ኣብ ዞባ ደቡባዊ ቅሒ ባሕሪ ኣብ ዓመተ ትምህርቲ 2020-2021 ዝተመዝገበ ውፅኢት ሃገራዊ መርመራ ሻምናይ ክፍሊ ብምግምጋም ንዝበለጸ ውፅኢት ክግበር ኣብ ዘለዎ ጻዕሪ ዘተ ይርከብ ብ5 ታሕሳስ ኣብ ከተማ ዓሰብ ተኻይዱ ኣብ ዝቐረበ ጸብጻብ ኣብቲ ሃገራዊ መርመራ ካብ 11 ኣብያተ ትምህርቲ 612 ተምሃሮን 150 ኣባላት ሓይልታት ምክልኻልን ከም ዝተሳተፉ ወላ እኳ ከምቲ ዝድለአ ይኹን 72 ሚእታዊት መሕለፍ ነጥቢ ከም ዝረኸቡ ተገሊጹ ተሳታፍነት ደቂ ኣንስትዮ ናይ ዲግሪን ዲፕሎማን ነጥቢ ዘምጽኡን ዘተባብዕ ዕብየት ከም ዘረኣየ ዝተቐሰ ትጸብጻብ ዝበለጸ ውፅኢት ንምምዝጋብ ግና ብውህደት ምስራሕ ከም ዘድሊ ኣዘኻኺሩ ሓላፊ ጨንፈር ሚኒስትር ትምህርቲ ዞባ ደቡባዊ ቅሒ ባሕሪ ኣቶ ሓጎስ ኣድሓና ብዝሃቦ መግለጺ ጠንቂ ትሑት ውፅኢት ተምሃሮ ብደረጃ ቤት ትምህርትን ዓይነት ትምህርትን ንምልላይ መባእታዊ መጽናዕቲ ተኻይዱ ስለ ዘሎ ኣብ ዝቕጽል ዓመት ዓቕሚ ተምሃሮ ዝፍትሽ መዳለዊ ምርመራታት ብምግባር ሓገዝ ተወሳኺ ትምህርቲ ክወሃብ መደብ ከም ዘሎ ኣረዲዮም ኣብ ሚኒስትር ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሁሴን ናይብ ብወገኑ ኣብ ዝቕጽል ዓመት መሕለፍ ነጥቢ ሃገራዊ መርመራ ሻምናይ ክፍሊ 45 ሚእታዊት ክኸውን ምስ ምውሳኑ ተተሓሒዙ ኣብ ብቕዓት ዘተኮረ ንጥፈታት ክሰላሰል ስለ ዝኾነ ምውርጻጽ ምሕደራ ኣብያተ ትምህርቲ ምዕባይ ብቕዓት መምሃራንን ምሕያል ኮማዊ ተሳትፎን ብዕቱብ ክስርሓሉ ተላብዮም ኣማሓዳሪ ዞባ ደቡባዊ ቅሒ ባሕሪ ኣምባሳደር መሐመድ ስዒድ ማንታይ ኣብ ዝሃቦ መዛዘሚ ቃል መንግስቲ ኣብ ጽላት ትምህርቲ ዝገብሮ ገዚፍ ወፍሪ ብቐንዱ ትምህርቲ ኣብ ዕብየትን ምዕባለን ሃገር ካብ ዘለዎ ወሳኒ ተራ ዝብገስ ምዃኑ ብምብራህ ምሕያል ትምህርቲ ንሚኒስትር ትምህርቲ ጥራይ ዝግደፍ ስለ ዘይኮነ ኩሎም ኣካላት መንግስትን ግንባርን ክነጥፍሉ ብምዝኽኻር ብደረጃ ዞባ ፍሉይ ክትትልን ገምጋምን ክካየድ ምዃኑ ኣፍሊጦም كبرات عزبتنا السبع هجراو زينات هاتيو مكتالكم كتقصلوا دقيمنا بخبر نعدم
تمالي شمون تتحساس اب ماكلاي شنخ مالي باستفصم متقعت بوم بوحدو شوعت ابالات عقب سلام سراويت ودب حبرات هاجرات تقاتيلهم بتمتقعتي سلسته كالوت بخبيد كم زقصلو زتقاسه حبرات هاجرات نتفصامي بتري كونين والله يخون امبر زيغنت نايتوم قديات زاغيتاي تحبرن زلو إذا حدش فصامي مقصلتا نايتي أنصار قداماو وتهدراو متتتاو زقنعه أبزوبا معرب أفريقيا زكير زل تقاوموتات كخون كم زخل مستزوبا قرب زلو مغناتي تاوسو أب زحلف قرب معلتات أب مالي نيجرن بوركينا فاسون أنصار قداماو وتهدراو وفرز قنعه تقاوموتات ككير كم زقنيه صبصباتي قلصو قداماو متتتاو كندت انقنايزي أبزوبا معرب أفريقيا تخاصيت زلو تصدتاو زي مرقاء مخانو كحبر تسانيهيون روسيا تمال شمون تتحساس ناب كل ايرا كم استتصقع نزغلصتن نفرت وق فرنسا اقواليما كم زملست افليطا اتي اب كل اير تصليم بحر استخيده ناي مخلام سرعيت وحس من بارو استقصى مينستر مكلخ روسيا فرنسا تختاخي نطفتات كم سركت قطبات تحساسيبو بأمريكا زمرح كيدان سمين أتلانتيك نيتو أب كل أي روسيا تختاخي زخونة وتهدرا ونطفتات كايد كم صنحة صبصبات مينستري من كل خار روسيا يحبرو روسيا أبز حلفة صمون ناب كل أيرا كم زقربا نزقلت ستن كرت نفرت وقع أمريكا عجيتا كم زملست محبارا يذكر أمريكا أب كبابي تسألين بحري مس يوكرين حبراو وتهدرا ولممر كتكايد كم صنحتون أيرسعن نيتو هلاو أمبراق أوروبا نموحاس نقوداي يوكرين روسيان يتختخو كمزلو نايك أربع تعذبتي يقلصو أب سميناو كفال اسبانيا تخصيتو بزلو بردن ورج انزعبلو كتر كازحي نايمتن كقطع حبريتات محلاليفوم بسنكت خونتات أير درو حيالو حرقاتات تشكركرت كم زقات أمزقلسو سمزت هاجر هزبي هيوتون مدحان تنكاق كزوتر التحساسي بمالو بتر إيو بركز بلو محبر قطباون فتات تسناخيلهم كم زلوون اتهم سبسلت أنا فليتهم كيلاتات ميترولوجي اسبانيا اتحما كونتات أير كساب زمت قدام السنبت قصل كم زغل يمتو بمهلاهم كل مرياو كساراتات كوسخ تخلو كم زلو تقليسهم زي خبركم تخاتلتنا زعل استرالو زينا ومصنادقنا بستفصيلهم سلام مكتالكم عزينا نمسكن سلام